ኤርትራዊ ተቀዳዳማይ መክሰብ ደበሳይ ኣብ ኣህጉር ኣፍሪቃ እቲ ዝለዓለ ነጥቢ ዘመዝገበ ተቀዳዳማይ ብምዃን ብዩሲኣይ ፍሉይ ክብሪ ረኺቦም። ሙሉ ትሕዝቱ ተስፋ ልደት መብራህቱ ከቕረባ እዩ። ኤርትራዊ ተቀዳዳማይ ጀርመናዊት ክለብ ባይክ ኤድ መክሰብ ደበሳይ ሎሚ ዓመት ኣብ ኣህጉር ኣፍሪቃ ካብ ዝተኻየዱን ብማሕበር ቅድድም ብሽክለት ዓለም ተፈላጥነት ዘለዎምን ዙራት እቲ ዝለዓለ ነጥቢ ዘመዝገበ ተቀዳዳማይ ብምዃን ፍሉይ ክብሪ ረኺቦም። ብመሰረት ዓለም ለኻዊ ማሕበር ቅድድም ብሽክለታ ኣብ ዝቐረባ መዓልትታት ኣብ ወግዓዊ መርበብ ሓበሬትኡ ዘርግሖ ሰሌዳ ብሉፃት ተቐዳደምቲ ኣፍሪቃ ኤርትራዊ ተቐዳማይ መክሰብ ደበሳይ 241 ነጥቢ ብምምዝጋብ ቀዳማይ ደረጃ ክሕዝ ከሎ ሞሮካዊ ላሕሳኒ ሞዋሳይን ብ219 ነጥቢ ካልኣይ ምስ ክለብ ጂኤስፒ ዝቀዳደም ኣልጀርያዊ ዓዘዲን ላዕቃብ ድማ ብ192 ነጥቢ ሳልሳይ ተርታ ክሕዙ ክኢሎም ኣለዉ። ብዘይካዚ ኣብ ደቡብ ኣፍሪቃ ልምሙድ ከካይ ድሕሪ ምፅናሕ ቅድሚ ሒደ ሳምንታት ናብ ሃገሩ ተመሊሱ ዘሎ ተቐዳዳማይ ዞባ ደቡብ ተስፎም ዕዋ ማርያም ብ100 ነጥቢ መበል 12 ደረጃ ክሕዝ ከሎ ተቐዳደምቲ ክለብ ኣስፔኮ ኣማኒኤል ገብረ ዝጋብሄርን ኣሮን ደብረ ፅዮንን ድማ ብተኸታታሊ 76-73 ነጥቢ ብምህላል መበል 19-22 ተርታ ሒዞም ኣለዉ። ኣብዚ ዝርዝር ኣብ ዞራት ኣፍሪቃ ዝበዝሐ ነጥቢ ዘመዝገቡ ተቐዳደምቲ ተቐዳዳማይ ክለብ ኤሪትሪያ ሊዮናስ ተኸስተ መበል 26 ምርሃው ቅዱስ ድማ መበል 28 ደረጃ ተሰሪዖም ኣለዉ። እዚ ነጥቢ ኣብ ኣፍሪቃ ንዝተኻየዱ ዙራት ጥራዩ ዝውክል። እዚ ተቐዳዳማይ መክሰብ ደበሳይ ኣመዝጊቦ ዘሎ ዓወት ኣብ ታሪክ ቅድድም ብሽክለታ ኤርትራ ናይ ፈለማ እዩ። ዳንኤል ተክለ ሃይማኖትን ናትናኤል ብርሃንን ዝርከብዎም ኤርትራውያን ተቐዳደምቲ ኣብ ዝተፈላለዩ ዓመታት መሪሕነት ሒዞም እኳ እንተነበሩ ንሓደ ወቅቲ ናይ ቅድድም ብሽክለታ ዝለዕለ ነጥቢ ሒዙ ዝወደአ ተቐዳዳማይ ግን ክሳብ ሕጂ ኣይነበረን። በዚ ከዓ መክሰብ እቲ ናይ ፈለማ ኤርትራዊ ኣብ ዙራት ኣፍሪቃ ብልዑል ነጥቢ ንሓደ ወቅቲ ዝወደአ ተቐዳዳማይ ኮይኑሎም። ኤርትራዊ መክሰብ ደበሳይ ሎሚ ዓመት ኣብ ኣልጀርያን ካሜሮንን ተዓዋቲ ብጫ ናይ ግዜን ቀጠልያ ናይ ነጥብን ማልያ ኮይኑ ምንባሩ ዝፍለጥ ኮይኑ ኣብዚ ሩዋንዳ እውን ኣንበሳ ዓቐብ ክስመክ ኢሉ እዩ። ኣብ ናይ ትሕቲ 23 ዓመት ተቐዳደምቲ ቻምፒዮን ኤርትራ 2014 ኣማኒኤል ገብረ ዝጋብሄር ሓምሻይ፣ ኣሮን ደብረ ፅየን ሻውዓይ፣ ዮናስ ተኸስተ ድማ ሻምናይ ደረጃ ከም ዝሓዙ ክፍለጥ ተኻኢሉሎም። ነዚ መስርዕ ሞሮካዊ ሰላሓዲን መውሩኒ፣ ሩዋንዳዊ ቫለንስን ደቡብ ኣፍሪቃዊ መንትጀስ ሉዊስን እዮም ካብ ቀዳማይ ክሳብ ሳልሳይ ተሰሪዖምሉ። ብደረጃ ሃገራውያን ጋንታት ሃገራዊት ጋንታ ሞሮኮ ብ1052 ነጥቢ ኣብ ቀዳማይ ደረጃ ክስራዕ ከላ ሃገራዊት ጋንታ ኤርትራ ብ875 ነጥቢ 5 ነጥቢ ካልኣይ፣ ሃገራዊት ጋንታ ኣልጀርያ ድማ ብ603 ነጥቢ ሳልሳይ ደረጃ ክሕዛኪ ኢለን ኣለዋ። ሃገራዊት ጋንታ ደቡብ ኣፍሪካ ብ465 ነጥቢ ኣሰርዘን ጋንታ ዝሓዘት ሃገር እያ። ሎሚ ዓመት ኣብ ኣፍሪቃ ብዝተኻየዱ ዙራት ካብ ዝተሳተፋ ክለባት ብኤርትራውያን ተቐዳደምቲ እትቕለስ ደቡብ ኣፍሪቃዊት ክለብ ኤምቲኤን ኪቤካ ብ402 ነጥቢ 33 ነጥቢ ላዕለዋ ኢድ ክትሕዝ ከላ ኣልጀርያዊት ክለብ ጂኤስፒ 359 ነጥቢ 67 ነጥቢ ካልኣይ፣ ኤርትራውያን ተቐዳደምቲ መክሰብ ደበሳይን ሜሮን ኣማኒኤልን ዝወዳደሩላ ጀርመናዊት ክለብ ባይክ ኤድ ድማ ሳልሳይ ተርታ ክሕዛኪ ኢለን ኣለዋ።